መከራ ስቓይ ሓልወና እምበሪ፣ ራህዋ ዝምነይ፣ ሰላም ዝምነይ፣ ናፍቖት ክኽድን ኣኻፉ ዝምነይ፣ ቆፎና ክመልእ። ሰላም፣ ከመይ ትኾኑ ክቡራት ተኸታተልቲ? ደጊምና ኣብ ኤፍቶን ፖድካስት መጺና ኣለና። ፍጹም። ያ ማሕሙዳ። እንኳዕ ደሓን መጻኻ ክብለካ። ሕጂ እውን እንኳዕ ደሓን ጸናሕካ። ሰማዕትና እውን ሰላም ክብሎም ደሊ በዚ ኣጋጣሚ። ያ፣ እዚ ፓርት እዚ እንታይ ኢኻ ክትብሎ ሕጂ ኸ? ደምዳሚ ኣለካ ድዩ? እ? ደምዳሚ ክብሎ እየ። ክድምድም ደሊኻ? ያ። ኦኬ። ሓቂ ሓይሽ ነዊሕ ከምዚ ኸማን ንኸይድ ኣይመስለናን ነይሩ። ሓደ ፓርት፣ ክልተ ፓርት ክንገብር ኢና ኢና ንብል ነርና ክንጅምር ከለና እዚ ፖድካስት እዚ። ግን ማለት ብሲዘን ተኸድካ ጽቡቕ እዩ። ሓደ ሲዘን፣ ፈርስት ሲዘን ንበሎ እዚ። እዋ። ጸኒሕና ድማ ቁሩብ ዕርፍ ኣቢልና ድማ ንምለሶ ብዝተኾነ መንገዲ እቲ ተኸታታሊ ናትና። ኢን ጀነራል ግን ኣነ ኣብዘን ዝሓለፋ መብዛሕተን ክሳብ ሕጂ ወፂአን ዘለዋ ማለት እዩ። ገና ዘይወፃ እውን ስለ ዘለዋ፣ ክመልእ ኮለና ሎሚ ማለት እዩ። እዋ። ካብቲ ኣብኡ ዝረኣናዮ ፊድባክስ፣ ብጣዕሚ መሃሪ፣ ብጣዕሚ ኣተባባዒ፣ ያኒ ልዕሊ 90 ካብ 100 ሲ ኩሉ ብጣዕሚ ፖዚቲቭ ዝኾነ ርእይቶታት እዩ መጺና፣ ደጋፊ እዩ መጺና፣ ሓልዮት እዩ መጺና። በዚ ኣጋጣሚ እዚ ንኩሉ ተኸታታሊ ናትና ክነመስግን ይግባእ። ብጣዕሚ ኣነ ዘመስግኖም። ብውልቂ ኹን ብኮሜንት፣ ወላ ናብ ፌስቡክ ናትና እንዳሰደዱ ብዙሕ እዮም ሓጊዞምና። እቲ ሳይለንት ዝነበረ ማጆሪቲ እውን ወፂኡ ክዛረብ፣ ወይ ርእይቶኡ ክበና ጀሚሩ ማለት እዩ። ስለዚ ክንዲ ስራሕ ሰሪሕና እኳ ተደይበልና፣ ግን ሓደ ነገር ስለ ዝገበርና፣ ወላ ንእሽተ ነገር ትኹን ብልጭ ተይላ ወይ ያ። ሓሳብ ተቕሪብካ ሰብ ከምኡ እዩ ዝደሊ ማለት እዩ። ሕጂ ብዛዕባ እቲ ፖድካስት ንባዕሉ ክንዛረብ ኢና። ዳሕራይ እቲ ዝመፀና ኮሜንትስ ወይ ሕቶታት ብፍላይ ከም ሕቶ ሕቶ ሒዝናዮ ስለ ዘለና ክንምልስ ኢና። ብዝተወሰነ ተደጋጋሚ ዝኾነ ነገራት ማለት እዩ። ያ። መጀመርያ ከምቲ ዝበልካዮ፣ ንተዓዘብቲ ዝህቡና ኮሜንትስ፣ ብፍላይ ከዓ ኮነ ኢሎም እውን፣ ኣዝዮም ጸለውትን ዓበይትን ሰባት ንብሎም ኣዝየ ዘይጽበዮ ርእይቶ ካብኦም ስለ ዝበጽሓና በዚ ኣጋጣሚ እዚ ከመስግኖም ፈቱ። ምኽንያቱ፣ በቲ ግቡእ መልክዑ ስለ ዝጠመትዎ እቲ ሓሳብና ስለ ዝተረድኡና። ፈለምኡ በዚ ፖድካስት ክዛረብ ምደለኹ። ኣነ ፖድካስት እንታይ እዩ? ካብ ፈለማ ነዚ ነገር እዚ፣ ደስ ኢልኒ ዝተቐረብኩሉ እውን፣ ኢንተርቪው ስለ ዘይኮነ እየ። ያ። ካብ ኢንተርቪው ዝፈልዮ ፖድካስትስ እንታይ እዩ? ዕላል እዩ ፖድካስት። ባይ ዘ ወይ ኢንተርቪው ኣይፈቱን እየ። ኣብተን ዝመጻ ኩለን ንኢንተርቪው ብጣዕሚ ተገዲደ ዝመጻ ኩለን ኣጋጣሚታት ክብለን ንኽእል እየ። ምኽንያቱ ከም ባህሪ ናይ ተዛራባይ ባህሪ ይብለይን መስለኒ። ኣይፈቱን እውን። እዚ ግን እቲ ናይ ፖድካስት ዕላል ስለ ዝኾነ እዩ ደስ ዝብለካ። ማሲ ሕጅስ ኣይፈልጥን እየ ካሜራታት ኣለዋ ድየን ኣብዚ ዋላ የለዋን እንታይ እዩ ገለሰ ወላ ሓደ ይሓስብን እየ። መልስን ኣይኮነን። ያ። እቲ ደስ ዝብለካ ከዓ ጽሑፍ ሒዝካ፣ መዝገባት ሒዝካ ያ። ወይ ተዳሊኻ ገለስ ከም ፓርቲ ክመጽእ ስለ ዘለዎ ተኸታታሊ ኣርእስቲ ተዋሂብዎ። እዚ ነቲ ሓሳብ ከማን ቁሩብ ኣብ ገለሲ ሰዓት ኣኺላ ገለ ዝዓይነቱ እዋ። ሓሳብ ናብ ቁረጥ ነይሩ ግን፣ ነፃ ዕላል ስለ ዝነበረ ደስ ኢልኒ። እቲ ህዝቢ እውን፣ ከምኡ ክወስዶ የዕሊልና ኢና ኣብዚ። ከም ሓታትን ተሓታትን ዘይብሉ። እዋ። ኣብቲ ርእይቶ ዝያዳ፣ እዋ። ዝሓዝካዮ ነገራት ኣባ ኣሎ? ሓንቲ ክውስኸልካ ሰብ ከይኣምን ይኽእል እዩ። ግን ሓቂ ሓይሽ ኣብዚ ኮፍ ምስ በልና ኣርእስቲ ንሕዘሉ መዓልታት ነይሩ። ሎምስ ብዛዕባ እንታይ ክንዛረብ ኢና? ዋላ ማኪና እንዳመፀና ከለና ብሓንሳብ ብዛዕባ ከምዚ ንዛረብ፣ ከምዚ ንዛረብ ንብል ዝነበርናሉ ግዜ ነይሩ። ሓደ ካብኡ ሎም መዓልቲ ማለት እዩ። ሕጂ ማለት ስክሪፕትድ ነገር ኣይኮነን በፍፁም። ካብ ስክሪፕትድ 100% ዝረሓቀ እዩ። ያ፣ እዚ ዝኾነሉ ንምንታይ እዩ ከም ዝርዳእኒ፣ ንሕና ማርኬት ኣይኮንና ንሰርሕ ዘለና። ወይ እውን ሰዓብቲ ንምጥራይ ገለ ኣይኮነን። ኣይኮነን፣ ያ። ንሕና ብዛዕባ እቲ መዓልታዊ ድስምዓና፣ ኣነ ንስኻን ክንብሎ ንኽእል ኢና ንህዝቢ ንብሎ ዘለና። እቲ ብውልቂ ገለ ተሓቢእኻ ገለ ትብል፣ ኣብ ስክሪን መፂኻ ካልእ ክትብል ገለ ትኽእል እንዲኻ። ንሕና ግን ኣርእስቲ ክንመርፅ ወይ ከምዚ እቲ ክንብሎ ንኽእል ነጥቢ ብነጥቢ ሒዝና ገለ ዘይምምፃና ሲ፣ እቲ ድስምዓና ስለ ንብል ኢና እምበር እቲ ሕጂ ኣብኣ ክውስኸልካ ከማ መሊሰ ማለት፣ ክልተ ነገር ኢና ተሰማሚዕና። እተን ተዘራረብናለን ጥራይሲ ክልተ ነገራት እየን። ሓንቲ ንሰብ ክነሐጉስ ኢና ንኸይንዛረብ ብዝኾነ ምኽንያት፣ ንማርኬት በሎ፣ ንመሸጣ፣ ንዝኾነ፣ ንፖለቲካ። እዚ ክልቴና ተሰማማዕናሉ ኢና። ሰብ ዘሐጉስ ክንዛረብ ኣይመፀና። ሰብ ክነሐጉስ ኢና ኣይኮና ንዛረብ፣ ዝመሰለና ንክንዛረብ። ከይንመሳሰል። ማለት፣ ወላ ኣብ መንጎይን ኣብ መንጎኻን ፍልልያት ኣብ ዝህልወሉ ኣብ ሓሳብ ንዛረብ ነርና ዳይሬክት ማለት እዩ። እዚኣ ተሰማሚዕና መፂና ኣላ ዝብል ማለት እዩ። ክልተ ነጥቢ እየን። ሓንቲ ንሰብ ንመሸጣ ኢልና ንሰብ ኮሜርሻል ነገር ንኸይንሰርሕ ዝመስለና ክንዛረብ፣ ካልእ ድማ እቲ ቁኑዕ ዝበልናዮ ነገር ክንዛረቦን፣ ኣብ ዝኾነ መጥቃዕቲ ፐርሰናል መጥቃዕቲ ንኸይንገብር፣ ኣስማት ንጠቅስ ገለገለ ዝብል ሲ፣ እዚአን ብጀካ ዘን ክልተ ኣርእስትስ፣ ነጥብታት ሲ ካልእ ዝሓዝናዮ ነገር ኣይነበረን። ብኣ ኢና ተሰማሚዕና፣ ኦኬ፣ ንጀምር፣ ንጀምር ኢና ጀሚርና። ግን ኣብኣ ብዙሕ ርእይቶ መፂ መስለና። ብፍላይ ኣብቲ ኮሜንትስ ገለ ሰባት ምጥቃስ ዶ፣ ገለ። ኣብኣ ሕጂ ንመጀመርታ ግዜ ሎሚ ሞባይለይ ክሕዝ እየ ኣብ እንታሽሙ ከለና ማለት እዩ። ስክሪፕትድ ኣይኮነን ናይ ሎሚ እውን፣ ግን እተን ሕቶታት ተደጋገምቲ ዝነበራ ኣብቲ ዩቱብ፣ ኣብ ፌስቡክ፣ ኣብ ካልእ ዝመፃና ዝነበራ ሒዘየን ኣለኹ። በብሓደ ነቲ ህዝቢ ምእንቲ ክንብል ነቲ ተኸታተሊና ዘለና ኣኽብሮት ንምግላፅ ዝኣክል መልስታት ክንበለን ኣገዳሲ ኮይኑ ተራእዩኒ። ከም ነጥቢ ሒዘየን ኣለኹ። ቅድሚኡ ግን ክብሎ ዝደሊ ኩሉ ሻብ ዝኾነ ስራሕ ኣብዚ ናይ ሜድያ ስራሕ ዝቐርብ ኩሉ ሻብ ሰብ ደጋፊ ኣሎ። ምስ ናትካ ሓሳብ ዝኸይድ ማለት እዩ። ጽቡቕ ኣለኻ ቀጽል ዝብለካ ኣሎ። ነቓፊ፣ ማለት ፖዘቲቭ ዝኾነ ነቐፌታ ክሪቲክ ዘቕርበልካ፣ እዚ ከምዚ ከምዚ ትኸውን፣ ከምዚ ትኸውን፣ እዚኣ ጌጋ፣ እዚኣ ስልክዕ እያ፣ ገለ ዝብለካ እውን ኣሎ። መፂኡ ከፀልመካ ዝመፅእ እውን ኣሎ። ሕጂ እቲ መብዛሕትኡ ከፀልም ዝመፅእ ፍሉጥ እዩ፣ ማለት፣ ናይ ኮሜርስ ነገር እዩ፣ ናይ መሸጣ ነገር እዩ። ንምንታይ ብዙሕ ኣሎ መስኮታት ዝኽፈቱ ኣለዉ፣ ብኣኣ ዝነብሩ ኣለዉ። ማለት፣ ኣብቲ መነባብሮ ናቶም ብሌም ክንገብሮም ኣይንኽእል ኢና። ብኣዮም ክነብሩ፣ ብኣዮም ጸገማት ፈጢርካ እወ፣ ኣብቲ ናይ ጸገም ናይ ምርባሕ። ምግባር፣ ኣብኡ ናይ ምሻጥ፣ ብፍላይ ናይ ዩቱብ ነገር ትፈልጦ ኢኻ። ዩቱብ ሲ ወፂኻ ጽቡቕ ተተዛሪብካ ኣይትሸይጥን። ንሕና ክንሸይጥ ንደሊ ካልእ ዘረባ ምስ ዛረብና ኣነ ንስኻን። ማለት ሲ ቪው ደሊና ኣብዚ ቀሪብና ኢና ንኸውን፣ ካልእ ኢና ክነቕርብ ዝግባኣና። ካልእ ሓሳብ፣ ካልእ ኣቀራርባ፣ ካልእ ታሽሙ ጌርካ ቃውቃው ተብላ። ሕጂ ኣነ ኣብዚ ሕብረተሰብና ከማን ከማይ ድሽየጥ ነገር ዘለዎ ሲ ባዕሎም ብዝፈጥርዎ ነገር ከማይ ድሽየጥ ነገር ዘለዎ ሲ ደሎ ይመስለንን። ምክንያቱ ሲ ባዕሎም ብዝፈጥርዎ ነገር ሲ ንዑ ተጠቂምካስ መልሲ ሂብካ ገለስ ብዙሕ ነገር ክተብል ብዙሕ ምተረብሐ። እያ፣ እያ። ኩሉ ሻብ እቲ ቫልዩ ዘለዎ፣ እቲ ክብር ዝበለ ነገር፣ እቲ ፍልይ ዝበለ ሓሳብ ሹቕ የብሉን። ስለዚ ሹቕ እንድሕር ኮይኑ፣ ማርኬት እንድሕር ኮይኑ ዕላማኻ፣ ኣብቲ ካልእ ዓለም ኢኻ፣ ኣብቲ ካልእ ተቃራኒ ንሕና ንገብሮ ዘለና ኢኻ ትኸይድ። ስለዚ ነቲ ናትና እውን ዘጸልም ዘብል ገለገለ ክርኢ ከለኹ ኣነ፣ ማለት ጠቒምናዮም ኢና ዝብል ኣነ ማለት ሳንቲም እቲና ኣሎም ኣትሊስት። ኣና ተጠቂሞም ሳንቲሞም ወሲኾም፣ ኣይወሓዶምን ሳንቲም ግን ወሲኾም ማለት እዩ። ሕጂ ንዑ ይኮናን ክምልስ ንመፅእ እቲ ህዝቢ ጥራይ ስለ ዝህሰ ኢኻ ትፀልኦ። ያ፣ ሕጂ እቲ ንቕሓት ናይ ንቕሓት ጉዳይ ኣሎ፣ ካልእ ኣርእስቲ እዩ እሱ። ኣብኡ ኢና ድማ ክንዛረብ ንደሊ። ዛትስ ዋይ ኢና ካብ ንመፅእ ሲ ንመሸጣ ዝበቅዕ ነገር ኣይኮናን ንሰርሕ ዘለና። ንሓሳብ ንምርጋድ፣ ንሓሳብ ንምቕራብ፣ ንፍልይ ዝበለ ሓሳብ ኳሊቲ ነገር ምቕራብ ማለት እዩ። ኩሉ ሻብ እቲ ኳሊቲ ናቱ ለው ዝኾነ፣ ታሕቲ ዝኾነ፣ እሱ ሕሱር ስለ ዝኸውን ሰብ ብዙሕ ዕድጎ እዩ። ግን ኩሉ ሻብ እቲ ኳሊቲ ታሽሙ ዘለዎ ዋላ ኣብ ዝኾነ ፕሮዳክሽን ከምኡ እዩ መስለኒ። ስለዚ እቲ ሕስር ኣስማት ዝበለ፣ እዚኣ ማይ ሕስር ዝበለት ተኮይናስ ብዙሕ ሰብ ትረክብ እያ። ግን እቲ ኳሊቲ ናታ ሄልቲ ይኮነትን ማለት እዩ። ኤኒወይ፣ ናብቲ ሕቶታትና። እቲ ናይ ኣስማት ብፍላይ ሲ ነዚ ክንብል ኢና ያ፣ እንታይ እያ ትብል ዘይተጠቐምና። እሳ ተደጋጋሚት መፅያሲ፣ ብፍላይ ድሕሪ እታ ናይ ማሕበር ስነ ጥበበኛታት ኤርትራውያን ንፍትሒ ብዛዕባ ምስ ተዛረብና፣ ሓደ ደራፋይ፣ ሓደ ስነ ጥበብ እንዳበልኩም ሲ ኣስማት ዘይትጠቕሱ፣ ንምንታይ ኢኹም ኣስማት ዘይትጠቕሱ ክንፈልጦም ገለ ገለ ትብል እዚኣ ሕቶ እዚኣ ብዙሕ ተደጋጊማ ማለት እዩ። እቲ ንዓ ክምልሰላ ቀዳመይቲ፣ ሽዑ ነጥቢ ነጥቢ እንዳሓዝና ምእንቲ ክንከይድ። ያ፣ ክጅምር ኣነ። ኦኬ፣ ጀምር ስኻ። ሽም ዘይምጥቃስ መሰረቱ፣ በታ ተስማዓኒ እየ ሕጂ ክገልጻ። ሓደ ብዛዕባ ኣርቲስት ኢና ንዛረብ ዘለና። መብዛሕትኡ ግዜስ በቶም ኣርቲስት ኢና ተዛሪብና። ሕጂ ብዘየገድስ እንታይ ዓይነት ኣተሓሳስባን ዓቕምን ኣለዎም፣ እንታይ ዓይነት ጽልዋ ኣለዎም ኣብ ህዝቢ ገለ ብዘየገድስ ኣብ ሓደ ሽም ናይቲ ኣርቲስት ከም ኣርቲስት ጥራይ ኣነ ዋላ ካባይ ዋላ ጸላኢ ይኹን ናተይ ዋላ ልዕሊ ዝኾነ ይኹን ሕማቕ እንተገበረኒ ሽሙ ልዒለ ክዛረብ ኣይምፈተኹን። ምኽንያቱ ኣርቲ ክቡር እዩ። ምኽንያቱ ክቡር ዝገብሮ ከዓ ከምዚ ፍሉይ ገለ ኣይኮነን። ክቡር ዝገብሮ ሓላፍነት ስለ ዝሰከም እዩ። ናይ ሕብረተሰብ ሃዋህው ይኹን፣ ታሪክ ይኹን፣ ስነ ምግባር ይኹን ብዙሕ ክብርታት ናይ ሕብረተሰብ ስለ ዝስከም እቲ ኣርት ዝበሃል። ስለዚ ኣብ ናቱ ሽም ሒዙ ዘሎ ከዓ ግድን ተኽብሮ፣ ኣነ የኽብሮ ብጣዕሚ። ሽሙ ገንፂለ ክዛረብ ኣይደልን፣ ንክብሪ እቲ ስነ ጥበብ ጥራይ ከማን። ካልእ ከዓ ኣብ ሓሸውየ ንኸይተእትዎ ነቲ ሰብ። እዚ ኣሎ። ብኡ መንፅርሲ ሽም ኣይለዓልናን ኣድላይነት የብሉን። መሰረቱ ከዓ ንዛረበሉ ዘለና ማሕበር ነልዕል፣ ዋላ ውልቃዊ ምንቅስቃሳት ነልዕል፣ ገለ ነልዕል ገለ፣ ኣብ ፖለቲካ ኣቲና እውን፣ ኣብቲ ምንቅስቃስ ኣቲና እውን ንዛረብ ገለ። ንምንታይ ኢና ንዛረብ ዘለና? ጥራይ እቲ ሰብ ክመሃረሉ ዘለዎስ ክመሃር ምእንቲ ካብ ተመክሮ ስለ ንመሃር ከም ሰብ። ይቕሬታ። እወ፣ ኣነ እውን ዝሰማማዕ እየ ምሳኻ ኣብኣ። ፕላስ እንታይ ክውስኽ እደሊ፣ እቲ እንነቕፎ ዘለና ሰብ ዘይኮነ ሓሳብ እዩ። ሓሳብ እያ። ሕጂ እታ ዓባይ ፀገም ዘላ ኣብዚ ናትና ሶሳይቲ፣ ዋላ ፍፁም ተቕርባ ሓሳብ ወይ ኣነ ዘቕርባ ሓሳብ፣ ነቲ ሓሳብ መፅእ ካብ ዝነቅፍ ነቲ ሰብ እየ ዝነቅፍ። ንምንታይ ቅድም እውን ኢልናዮ ነርና ኣብቲ ዝሓለፈ፣ እቲ ፕሮጀክት ሰባት እዮም ኮይኖም፣ እቲ ዌቭ ሰባት። ሕጂ ብሰብ ትንቀፍ፣ ብጠባይ ሰብ ትንቀፍ፣ ብጠባይ ሰብ እውን ብድሕረ ባይታኻ። ይቕበሎኻ ብድሕረ ባይታ። ሕጂ እቲ ሓሳብ ሲ ይንቀፍ የለን። ንሕና ድማ ኣብዚ መፀና ሓሳብ ንምንቃፍን ንሓሳብ ንምርጓድን ወይ ሓሳብ ንምቕራብን ኢና መፂና። ከምኡ ካብ ኮና ኣስማት ዘጠቅስ የብልናን። እቲ ሓሳብ ናይቲ ጉዳይ ጥራይ ኢና። ሕጂ ንኣብነት ኣብ ማሕበር ከምዚ ዝብሉ፣ ከምዚ ዝብል ሓሳብ ነይሩ እንተኢለካ ንዓኻ እኹል እዩ ኣነ ዝመስለኒ። ግን እከለ ከምዚ ኢሉ ክብል ከለኹ ግን ኣብ ካልእ ዓለም እየ ክኣቱ። ወላ ሓሳብ ናቱ ኩን ትእከለ። ንዓይስ ኣገዳሲ ይኮነን። እቲ ሰብሲ ክፈልጦ ዝግብኦ ነገር ተሎ እቲ ሓሳብ እዩ። እቲ ድኹም ጎኒ ናይዚ ሓሳብ፣ እቲ ሓያል ጎኒ ናይዚ ሓሳብ እንዳበልና ንዛረበሉ፣ ንሓሳብ ንነቅፍ፣ ሓድሽ ሓሳብ ድማ ንፈጥር። እምበር ንደቂ ሰባት እንድሕር ደኣ ብሰማት ኣልዒልና ነብል ኮይና ፀገም የብሉን ክለዓል ምኽኣለ። ግን ሞር ናብቲ ሓሳብ ምእንቲ ክነድህብ ብዝብል እንታሽሙ ኢና መፂና። ዳስ ዋይ ኢና እምበር፣ ናይ ፍርሒ ይኮነ ናይ ገለ ይኮነ ማለት፣ ክጥዕመና እንተ ደኣ ደሊና፣ ክንሸይጥ እንተ ደኣ ደሊና ኣስማት ምጠቐስና ነርና። ዳሕራይ ምጣ ኣቢልካ ስእሉ ልጥፍ ኣቢልካ ሽሙ ግብር ኣቢልካ ረኣይዎ እንታይ እንታይ ኢሉ ትብል። ኣሽሓት ቪው ድማ ትረክብ። ሕጂ ምስቲ ናትካ መሰረታዊ ዋላ እውን ምስ ዶኮሜንትና ኢና ዘለና፣ ናይ መብዛሕትኡ ናይቲ ንዛረቦ ወረቓቱ ዋላ ስእሊ እውን ኣሎ። ፕላስ ዶኮሜንትድ ዝኾነ እዩ። ዶኮሜንትድ ዝኾነ እዩ። ቮይስ ብድምፆም ዝበልዎ ኣብ ግሩፕ ስለ ዝኾነ ተደሊኻ በቃ ሓሊፉ እዩ ግዜኡ ኣሎ ክወፅእ ክእል እዩ። ዋላ ሓንቲ ፀገም ኣይነበሮን። ግን እሱ እዚ ደኣ ክንሰርሕ እንድሕር ኮና ፀረቲ ሓሳብና፣ ፀረቲ ኣካይዳ ናትና ክንከይድ ኢና፣ ፀረቲ ጉዕዞ ንሕና እንደልዮ ዘለና ክንከይድ ኢና። ስለዚ እቶም ኣስማት ጥቀሱልና በጃኹም ገለ ዝብሉ ዝነበሩ ቅረ ግበሩልና። እሱ ይኮነን ዘምፅኣና፣ ሰባት ክነፀልም ወይ ሰባት ከም ንምፅላም እውን ኣይኮነን። ዝበልዎ ነገር እዩ፣ ጭብጢ እዩ። ግን ኣብ ከምኡ ክንኣቱ ሲ ኣይመፀናን ኢልናስ ብቅሬታ ክንሓልፋ እዛ ቀዳመይቲ ሕቶ። ካልኣይቲ እውን ካብ ገለ ወገናት ትመፅያ፣ ንምንታይ ነቲ ስርዓት ዘይነቐፍኩም፣ ደገፍቲ ዲኹም ገለገለ ዝብል ማለት እዩ። ሕጂ እዚኣ እታ ዝቐለለት ኣብ ናትና ተመክሮ፣ ብናይ ኤርትራውያን ተመክሮ ዘላ፣ ወላ ኣብ ንእሽተይ ኣብቲ ላዕሊ ተሰማማዕ ምስኡ ኩሉ ነገር፣ ኣብ ሓንቲ ነገር እንድሕር ደኣ ተፈሊኻ ምስኡ ዳይሬክትሊ ደጋፋ ኢኻ፣ ዳይሬክትሊ ህግደፍ ኢኻ ምባል ቀሊል እዩ። ካብኡ ዝቐልል ከማን ዘሎ ይመስለኒ። ሕጂ ንምንታይ ኢኹም ናብቲ ስርዓት፣ ነቲ ስርዓት ሲ ዘይነቐፍኩሞ ገለገለ ዝብል? ሕጂ ኣይነቐፍናን ኣይኮናን፣ እቲ ሰብ ጥራይ እዩ ከምቲ እሱ ዝደልዮ፣ በቲ እሱ ዝደልዮ ቃላት፣ በቲ እሱ ዝደልዮ ርሕቀት፣ በቲ እሱ ዝደልዮ ተደጋጋሚ ነገር ስለ ዘይገበርና ይመስለኒ። ክህበካ ዕድል ክትምልሰላ። ግን ክንጅምር ከለና ካብ ቀዳማይ ፓርቲ ጀሚርና ዝበልናዮ ነገር ነይሩ። እዚ ኩሉ ናይ ሶሻል ሜድያ ፀገማት ኢልና ክንዛረብ ከለና መሰረቱ ፍትሒ ዘይምህላው እዩ ብኤርትራ ኢልና ተዛሪብና ነርና። ሕጂ እቲ ጠንቂ ናይቲ ኩሉ ኣብቲ ናይ ፍትሒ ዘይምህላው ኣብ ኤርትራ እዩ ኢልና ብኡ ኢና ጀሚርና። ድሕሪኡ መዓልታዊ ዲና መፂና ክንዛረብ ነይርና፣ ህግደፍ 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 እናበልና ወይስ እንታይ እዩ? ከመይ ትሪኦ እስኻ? ዳሕራይ ኣነ ወይን ሓሳብ ውስኸልካ። እዚ እቲ ኣዝዩ ድኹም ጎኒ ናይቲ ዲያስፖራ ብፍላይ። ድኾነ ነገር እንተ ደኣ ንእሽተይ ሓሳብ ኣንጻር ናይ ዝኾነ ነገር ሓሳብ ሂብካ ወይ ከዓ ደጋፊ ሓሳብ ናይ ዝኾነ ነገር ሂብካ ብሽም ዝኾነ መፀውዒ ኣሎ። እዚ ምልክት ድኻምና እዩ። ፈለማ ፈለማ ኣነ ከም ፍጹም ደጋጊመ ዝበልኮ ቅድሚ ሕጂ እውን ኣብ ናይ ዋልታ ሃገር ዝበሃል ሜድያ ኣብኡ ኢንተርቪው ገይረ ነይረ። ኣብኡ ክቐርብ ከለኹ ብናተይ ኣረኣያ ነፃ ሰብ ስለ ዝኾንከ እምበር ዋልታ ሃገር ምሳይ ሓደ ዓይነት እምነት ስለ ዘለዎ ገለ ኣይኮነን። ኣብኡ እውን ዝተዘራረብናዮ መጀመርታ ዝበልካዮ በዚ ኣጋጣሚ ከድንቆ እፈቱ ነቲ ንዋልታ ሃገር፣ ምክንያቱ ናተይ ኣተሓሳስባ ፀይሩ ስለ ዘቕረበኒ ጥራይ። ኣነ ንስኻ ኣይንራኸብን ኢና ኢልካ ኣብቲ መጀመርታ ኣብ ፖለቲካስ ኣይንራኸብን ኢና። ኣይንራኸብን ኢና ገለ ኢልካዮ። እወ፣ ግን እታ ፖለቲካ ሓንቲ ፃብዕቲ እውን ኣይትኸውን እያ ካብቲ ሙሉእ ነብስና፣ ካብዘን 10 ፃብዕትስ ሓንቲ ፃብዕቲ ትኸውን እያ፣ ንእሽተይ በላ ካብኣ። እቲ 99 ፐርሰንት ዘራኽበና እዩ ከም ኤርትራውያን። ኣብ ኩሉ ንራኸብ ኢና፣ ድፈላለየና የለን። ኣብታ ናይ ፖለቲካ ኣረኣእያ ኣብኣ ኣዝያ ንእሽተይ እያ። ስለሱ ብዙሕ ግዜ ዘይከውን ነገር እዩ ዝዝረብ ኣብ ከምዚኢታት። ንእሽተይ ገለ ተሪኦምልካሲ በትን በትን ከፀጉዑኻ እዮም ዝፍትኑ። ግን እዚ ኣነ ከም ፍጹም ነፃ ሰብ እየ። ነዛ ነፃ ኮይንካ ምዝራብ ድስራሕ ኩላ ነዛ ነብሰይ ብዙሕ ስራሕ እዩ። ነፃ ኮይነ ንክዛረብ። ኣብዚ ሓደ ሰባት እውን እቶም ዝሰምዑና እውን ነብሶም ክሓትዋ ዘለዎም፣ ንሕና ምስ ናይ መንግስቲ ሰራሕተኛ ኣይኮና ብዛዕባ ኣብ መንግስቲ ዘለና ዕንቅፋት ክንዛረብ፣ ብዛዕባ ዕንቅፋት እንዲና መሰረቱ ንዛረብ ዘለና። ብዛዕባ ኣብዚ ስደት ዘሎ ምንቅስቃስ ዕንቅፋት። ኣነ ለውጢ ከምፅእ እንተ ደኣ ደልየ ናይ ስድራይ ኣነ ክልወጥ ኣለኒ። እታ ስድራ ኣይኮነትን ክትልወጥ ዘለዋ፣ እታ ስድራ ለውጢ ትፅበ ኣላ። ኣነ ከዓ ክልውጣ ይብል ኣለኹ። ዋላ ብኸፊል ክፈላለ ክእል ከምዚ ዓይነት ለውጢ፣ ከምቲ ዓይነት ለውጢ፣ ግን ለውጢ ትፅበ እያ ዘላ። ስለዚ ንዓኣ ዲ ክወቕሳ ዘለኒ ዋላስ ኣነ ነብሰይ? ኣነሲ ኣብዚ ኣለኹ ኣብ ስደት፣ ነዚ ብስደት ዘሎ ናይ ምንቅስቃስ ፀገማት እየ ክወቅስ ዘለኒ፣ ክዕሪ ዘለኒ። ወቐሳ እኮ ንምዕራይ ኢና ንብል ዘለና። ወፂኻ ኢኻ ካብኡ እቲ እወ። የለኻ ናብኡ። ኣብቲ ዘለኻዮ ደንበ፣ ነቲ ዘለኻዮ ደንበ ክተፅሪ ኢኻ ትፍትን ኣብታ ዘለኻ። መንገደይ ዘሎ ጋዕገልጠም እየ ከፅሪ ዘለኒ። እቲ ደኣ ክቕይሮ ዝወዳእኽዎ ነገር እንድዩ። ኤግዛክትሊ። ያ፣ ስለዚ፣ በታ ዝኽእላ ኣብታ መንገደይ መጀመርያ ፀገማት እንተ ኣሎ፣ ነቲ ፀገማት ከፅርዮ ኣለኒ። ፍሉይ ነገር ኣይተዛረብናን። ብፍላይ ኣተኪርና ዝተዛረብናሉ ኣብቲ መጠረሽታ በፂሕዎ ዘሎ እቲ ምንቅስቃሳት፣ እቲ ዌቭ ኣብ መወዳእታ በፂሕዎ ዘሎ ነጥብታት ኢና ንዛረበሉ ነርና። እሱ ከዓ ኣቐዲምና ደኣ ስለ ዝበልናዮ እምበር፣ ድሒረ ገለገለ ቁራፃት ርኤ ነይረ ገለ ዝበልዎ፣ እቶም ምስኦም ዝነበሩ፣ እቲ ኣብ ኢትዮጵያ ዝተገበረ፣ ንኩናት ምባል ዶ ከምዚ መዓት መትከላት ረጊፅካ፣ ሰኢልካ ኣብ ሓሸውየ ዘእቱ ነቲ መንእሰያት ዝነበረ ገልጠምጠም፣ እሱ ተዛሪብናሉ ነርና። ገለ ኣባላቶም እውን እዚኦም ድምፂ ሰሪቆም ዘይተሸሙ ከም ዝተሸሙ ኢሎም ኮሚታት ብዙሕ ወቂሶሞም እዮም። ሕጂ እንታይ እዩ ንሕና መይብታ ባንዴራ ብድሕሬና፣ እታ ቀጠልያ ባንዴራ ብድሕሬና ስለ ዘየላ ዲና፣ ዋላ እንታይ እቲ ዘረባና ከምኡ ወቃሲ ጥራይ ገይሮሞ ወይ ከዓ ናይ መንግስቲ ደገፍቲ ገይሮሞ ኣይፈልጥን እየ። እንተኾነ እሳያ እታ ንፅርቲ ንሕና ነቲ ምንቅስቃሳት ኣብ ዲያስፖራ ዘሎ ንነቕፎ ኣካል ናቱ ስለ ዝኾንና ጥራይ። ኤግዛክትሊ። ኣነ እውን እሳ እየ ዝብል። ማለት፣ ዘቤታዊ ታሽሙ እዩ ቀዳማይ ነገር ክጅምር ዘለዎ። ገዛኻ ከይፅረኻስ ካልእ ክትፅሪ ትኽእል ኢኻ። ካልእ፣ እቲ መሰረታዊ ነገር ኣበይ ኢኻ ዘለኻ? ንስኻስ ካብቲ ታሽሙ ወፂኻስ ነቒፍካስ፣ ጠቕሊልካ ወፂኻስ፣ ክትቅይር ትደሊ ዘለኻ፣ ክትልውጥ ትደሊ ዘለኻ ሰብሲ እንታይ ናብ ንዮ ዘኸይድ ኣለካ? እሱ ደኣ ፍሉጥ እንድዩ። ማለት፣ ኢልናዮ ኢና ድማኒ ክንጅምር ከለና ኢልናዮ ኢና እቲ ጠንቅስ ናይ ፍትሒ ዘይምህላው እዩ ብኤርትራ ኢልናዮ ኢና። ደጋጊምና ግን ክንሰርሓሉ ዝግብኣና ንሕና ፍትሓውያን ክንከውን። እቲ ዘሎ ተቃዋሚ፣ እቲ ደንበ ናይ ተቃውሞ ዘሎ እሱ ፍትሓዊ ክኸውን ክንፍትን ክንክእል ኣለና። ንዕኡ ክንነቅፍ ክንክእል ኣለና። ርእስና ነቒፍና ጸሪና ኢና ክንገጥም ንኽእል። ንሕና ግን ብርስሓትና፣ ብኽፍኣትና፣ ብዝኸፍአ መንገዲ እንድሕር ንቃለስ ኣለና ኮና፣ እቲ ነምፅኦ ፍትሒ ዘይኮነ ካልኣይ ገጽ ናይ ዲክታተርነት ኢና ክነምፅእ ንኽእል ማለት እዩ። ሕጂ እቲ ሕጂ ዘሎ ኩነታት ብኻልእ ገጻት ጌርካ ብዝኸፍአ ጌርካ ምምጻእ እዩ። ሕጂ እቲ ንብሎ ዝነበርና እቲ ብዙሕ እውን ሰባት ተዛረቡሉ እውን ክጥቀሙሉ ዝፈተኑ ነገር ሎሚ ኣበይ በፂሑ ኣሎ ጥርዙ ካብታ ዝጀመርናላ መዓልቲ ንሎሚ ብዙሕ ይኸይዱ ርሕቀት ማለት እዩ። ብጣዕሚ ለውጥታት ኣሎ። እቲ ሕጂ ዘሎ ሙድ I don't know ክሳብ እዛ ፓርቲ እዚኣ ትወፅእ ኣብ ኤፍቱን እንታይ ክኸውን እዩ ኣይፈልጥን። ግን ኩሉ እቲ ሙድ ተቐይሩ እዩ። ናብ ኩናት ገፁ እዩ ዝኸይድ ዘሎ ኩሉ ናይ ኢትዮጵያ ኣካይዳ ማለት እዩ። ብኡ መሰረት ድማኒ ብዙሓት ነቲ ዝኸይድ ዘሎ እንዳደገፍዎ ዝመፁ ኮይኖም ስምዑኒ። እቲ ዝፈራሕናዮ ካብኡ ኣይደሓናን ማለት እዩ። እንድሕር ደኣ በዚ ዝኸዶ ዘሎ መገዲ እንድሕር ደኣ ቀፂሉ ማለት እዩ። ሕጂ እሱ ኣገዳሲ ነይሩ ክነብርሆ። ንካልኣይ ነገር ኣነ ካብቲ ዘስሐቐኒ ነገር ንኣብነት ብዛዕባ እዚኣ ፖድካስት እንድሕር ተዛሪብና፣ ሕጂ ሓደ ሰብ መፂኡ ነቒፍና ንበሎ። ነቒፍና እዛ ፖድካስት ደስ ኣይበለትንን፣ ከም ዝጎድላ፣ ከም ዝጎድላ፣ ከም ላይት ናታ ፅቡቕ ኣይነበረን፣ ሓሳብ ናታ ፅቡቕ ኣይነበረን እንተ ኢሉ፣ ኣነ ምፅእ ኢለ ብዛዕባ ናይ እከለ ፖድካስት ደኣ ዘይትዛረብ ክብሎ የብለይን። እታ ኣድረስ ገይርዋ ዘሎ እዚኣ እያ፣ እዛ ፖድካስት እዚኣ እያ። ስለዚ ኣብዛ ፖድካስት እዚኣ ዘለዎ ዝተፈላለየ ርእይቶ ፖዘቲቭ ይኹን ኔጋቲቭ ክህብ መሰል ኣለዎ። ግን ኣብ ኤቭሪ ታሽሙ ትገብራ እቲ ካልእ ከበይ ኣሎ ሚዛናዊ ይኮንካን ካልእ ኣርእስቱ ሒዙ ግዜኡ ሒዙ ክመፅእ እዩ። ናይ እከለ ፖድካስት እንድሕር ደኣ ክዛረብ ብዛዕባኡ ክነቅፍ ኮይነ ንዑ ኣድረስ ገይረ ክነቕፎ እየ ሽዑ። ግን ግድን ኣይኮነን ንኤፍቶን ፖድካስት ስለ ዝነቅፍ ዘለኹ ንኩለንቶም ፖድካስት ኣምፅኤ ክነቕፈን። ንምንታይ? ሚዛናዊ ንክበሃል። እሱ ይኮነን ስራሕና። ሓሳብ ምፍልፋል፣ ሓሳብ ምሃብ፣ ኣብቲ ዘሎ ኩነታት ናይ ህይወትና ኣብ ዲያስፖራ ዘለና ሰባት ከመይ ጌርና ኣብ ዝሓሸ ቆመና ንመፅእ፣ ከመይ ፎር ሹር ንሕና ነፍስና ቀይርና ንኻልእ ክንቀይር ንኽእል፣ ንሕና ምስ ነፍስና እውን ልክዕ ንኾነሉ፣ ፍትሓውያን ንኾነሉ ኣጋጣሚ ኢና ኣንፈትና ንፈልጠሉ። ኤግዛክትሊ። ብፍላይ እቲ ኣንፈት። ኦኬ። ሕጂ ኣብኣ ቀፅል እሞ። እወ፣ ይቕሬታ። እቲ ዝተባህለ ብጥቕልሉ ንሕና ወቐሳ ነይርና ኣብቶም፣ እቲ ዌቭ ኣብ ናይ ግጭት ዌቭ ምፍጣሩ ካብ ፈለማይ ኣነ ወቐሳ ነይርኒ። ብድሕሪኡ ከዓ ክሳብ ኣብዚ ማዕቢሉ ዘሎ ምስ በፅሐ ከዓ ብጣዕሚ ኣሰንቢድኒ። ምክንያቱ ንምንታይ እዩ ቀንዲ ዘሰንበደኒ? ናይቶም ንሓልየሎም ዝበልዎም ህዝቢ ከማን፣ ብፍላይ ብዛዕባ ህዝቢ ትግራይ ሲ ሓልዮት ዘይብሉ ሚዛን ስለ ዝነበረ። ምክንያቱ ንኩናት ምድጋፍ ብዓይኒ ስትራቴጂ እንተ ደኣ ርኢኻዮ፣ ናይ ኩናት ስትራቴጂ ናይ ኢትዮጵያ ኩናት ኣበይ ከም ዝካየድ ርዱእ ነገር እዩ። ዋላ እውን በቲ ዝወሓደ ናቶም መዐቀኒ ብህዝቢ ትግራይ እንተ ደኣ ይሓስቡ ነይሮም ሲ፣ ዋ፣ ኣበይ ደኣ ኣሎ እዚ ሓሳብ? እሞ እዚኦም ሲ በቃ ብናይ ውልቆም ረብሓ ጥራይ እዮም ዝርእይዎ ወይ ብናይ ውልቆም ኢንተረስት ጥራይ እዮም ዝርእይዎ ኢልካ ነቲ መንእሰይ በቲ ግቡእ መልክዑ ንኽርእዮ እዩ ነይሩ እቲ ሓሳብ። ብዙሕ ለውጥታት ርኢ ኣለኹ። ናበይ ክኸይድ እዩ፣ ቀስ ኢልና ክንከታተሎ ኢና ማለት እዩ። ኦኬ። ያ፣ ካልኣይቲ እውን ሳልሰይቲ ሕቶ ተደጋገምት እውን ብዛዕባ ማሕበር ኣብ ተዛርብናሉ ግዜ፣ ኣይ ናይ ማሕበር እዩ ገለገለ ዝብል ነይሩ። ሕጂ እቲ ማሕበር ብልክዕ ጠቒስና ነርና ሽሙ መስለኒ፣ ግን ሰብ ኩሉ ስለ ዘይተኸታተሎ ክኸውን ይኽእል። ማሕበር ስነ ጥበበኛታት ኤርትራውያን ንፍትሒ ዝብል ማሕበር እዩ። ናይ ካልእ ቦታ፣ ናይ ተወሰነ ቦታ እውን ናይ ሓደ ሃገር ጥራይ ኣይኮነን። እወ፣ ኣብ ሽወደን ደኣ ተመዝጊቡ እምበር፣ ብምርጫ እዩ እሱ እውን ነይሩ ኣብ ሽወደን ንክምዝገብ። እቲ ዝቐረበ፣ እቲ ዝቐለለ ስለ ዝነበረ ካልእ እወ። ምርጫታት ማለት ካብቲ ዝነበረ ምርጫታት። ንማሕበር ምቋም እውን ዝሓሸ ሃገር ስለ ዝነበረ። ግን ናይ ኩሉ ዓለም ዘሎ ኣርቲስት ዘጠቓልል እዩ። ክሳብ ኣብ ኣፍሪቃ ዘለዉ፣ ኣሜሪካ፣ ኤውሮጳ፣ ኣብ ኩሉ ዓድታት ዘለዉ። እዚ ኣብቲ እዋኑ 2019 መወዳእታ ድዩ ነይሩ ዋላ 2020 መጀመርያ? ኣብቲ ዝነበረሉ እውን ብብዙሕ ሜድያ ተቓሊሑ ነይሩ እዩ። ዋላ በተን ኣብ ተቃውሞ ዝነበራ ቴሌቪዥናት። ኣነ ኣብቲ ኮንፈረንስ ከለና ይዝክር፣ ሓደ ሓደ ሕቶታት ከም ዝተሓተትና። ማለት ሲ ብዙሕ ክስታይ ነይሩ እዩ። እቲ ሰብ ግን ጌርኩም ነይርኩም መስለኒ። እወ፣ እቲ ሰብ ግን ሜይቢ ዘይፈለጦ ሰብ እንተሎ፣ እቲ ማሕበር ዝተዛረብናሉ ብዛዕባ እቲ ናይ ስዊዝ ዝተመስረተ ማሕበር ናይ ኩሉ ናይ ደላይ ፍትሒ ማሕበር እዩ እውን ነይሩ መብዛሕትኡ እቲ ሰብ ኣብኡ ዝነበረ። ግን ንሕና ነፃ ማሕበር ንምግባር ኢና ፈቲና። ግን ኩሉ ኣይተዓወተን። ኦኬ፣ ሓንቲ ሕቶ ነይራ፣ ግን ኦልሬዲ ኣብቲ ቅድሚት መሊስናያ ኢና። እታ ናይ ብጾትኩም ተጸልሙ ኣለኹም ገለ ገለ ትብል፣ ምጽላም እንተዝኸውን ሲ ኣስማት ምጠቐስና፣ ካልእ እውን ምገበርና ነይርና ማለት እዩ። ስለዚ ብመሰረቱ እዚ ፖድካስት እዚ ጸረ ምጽላም እዩ። ንሕና ግዳያት ናይ ምጽላም ኢና እምበር ክነጽልም ኣይንውዕሎን። እሱ ኣይኮነን ግን ኣይኮነን ዶ ከነጸልም፣ ክንከላኸል ኣይንመጽእን። ኣነ ሲ ሽም ሰብ ኣልዒልካ ምዝራብ ገለ ንምክልኻል እውን ኣየምጽኦን እየ። ብዙሕ ነገራት ክበሃል ይከኣል እንድዩ፣ ግን ኣብኡ የለና። ያ፣ ሕጂ እዚኣ ብንጹር የለን፣ ናይ ጸለመ ነገር የለን፣ ኣይነቕርቦን ኢና። ካብኡ ሓሊፍና እውን ካብቲ ሓሳብ ምንቃፍ ሓሊፍና ናብ ውልቀ ሰባት ምንቃፍ ኣይከድናን ኣይንኸይድን ኢና። እሱ እውን ጠጠው ክብል ዘለዎ እዩ። ኣብ ዝኾነ ሰብ ወሃቢ ርእይቶ ድዩ ዋላ እቶም ሜድያታት ናብ ውልቃዊ፣ ኣነ ካብቲ ኣዝየ ኣትሒቶ ዝሪኦ ኣዘራርባ፣ እዚ ወዲ ክስቶ እንድዩ፣ ከምዚ ዝበለ እንድዩ፣ ስድርኡ ከምዚ እንድዮም ገለ ክበሃል ክሰምዕ ከለኹ፣ ካብቲ ኣዝዩ ኣትሒተ ዝሪኦ ኣገላልፃ እዩ። ያ፣ ሴም። ኦኬ፣ ካልኣይቲ እዛ ሓደ ደጋጊሙ ዝፀሓፋ፣ ተገዲሱ ዝፀሓፋ ኮሜንት እያ። ብዛዕባ ኮፒራይት ትዛረብ። ኣብ ነፍሲ ወከፍ ፓርቲ ከይዱ ይፅሕፋ ነይሩ። ከመዝግኖ ደሊ፣ ሽሙ ኣይዘከርኩን ኣለኹ፣ ግን ኮፒራይት ናይ ግጥምን ስነ ፅሑፍን ይዕቀብ ድዩ? ብፍላይ ድማ ኣብ ደርፊ ዝወፅእ ግጥምታት ኮፒራይት ናቱ፣ ብዛዕባ ኮፒራይት ስለ ትዛረብና፣ ብኸመይ ከ ብዛዕባኡስ ቁሩብ ኣፍልጦ ደሊ ነይሩ። ብኸመይ ከ ክረኽበና ክእል፣ ወይ ክረኽበካ ክእል ኣብቲ መዳይ ናይ ኮፒራይት ናይ ምሕላው ትሰርሕ ስለ ዘለኻ፣ ብፍላይ ድማ ኤፍቶን ድማ ንዕኡ ከም ቀዳምነት ሂቡ ዝሰርሕ ትካል ብምዃኑ መጠን፣ ኣብኡስ እንታይ ክትብሉና ትኽእሉ? ሞር ኢንፎርሜሽን፣ ኮንታክት ኸ ከመይ ክረኽቦ ክእል ዝብል ሕቶ ነይሩ። ያ፣ እወ፣ እቲ ናይ ኮፒራይት እኮ ኣልዒልናዮ ከም ኣርእስቲ እምበር ዲቴይል ኣይተዛረብናሉን። ምኽንያቱ ሰፊሕ ኣርእስቲ ስለ ዝኾነ። ግን ኣብዚ ናይ ግጥሚ ዋላ እውን ኣብ ዝኾነ ይኹን ናይ ኣርት ስራሕ ኣብ ብዙሕ ሰብ እዩ ዝሳተፎ ነው። ሕጂ ነናቱ ክስታይ ክህልዎ ክእል እዩ። ኣብቲ ናይ ቀዳማይ ዓለም ብዙሕ ኣሎ። ሕጂ ንኣብነት ኣብ ናይ ሽወደን ሲ ንዕኡ ተኸቲለን ዝገበርኦ መብዛሕትአን ሃገራት እውን ስቲም ዝበሃል ኣሎ። እዚ ስቲም ሕጂ ከምኡ ዝሕሉ እዩ። ናይ መሰል ዝኾነ ግጥሚ እንተ ደኣ ኣለካ ኣብ ስቲም ምዝጉብ ተኮይንካ፣ ናይታ ግጥምኻ መሰል ኣምጻልካ እዩ። ትምዝገብ፣ እዚ ነገር እዚ ናትካ ድዩ? ልክዕ እንተ ደኣ ኮይንካ፣ ዋላ ዝገበርካ ኣብታ ስራሕ። ሎሚ እቲ ኣሰራርሓ ተቐይሩ እንድዩ ከዓ። ኣብዚ ቀዳማይ ዓለም ሕጂ ንሓደ ኮምፖዘር ትረኽቦ ወይ ንሓደ ጸሓፋይ ናይ ደርፊ ትረኽቦ፣ ጸሓፈለይ፣ ስርሓለይ ገለ ኢኻ ትብል። ዋጋ ዕዳጋ የለን መብዛሕትኡ ግዜ። እንታይ እዩ እቲ ናቶም ፐርሰንት ፍሉጥ እዩ። እታ ደርፊ ትዝርጋሕ፣ ሽዑ ከም ኮምፖዘር፣ ከም ጸሓፊ ግጥሚ ድዩ፣ ዘያሚ፣ ዝኾነ ኣብኡ ዝተሳተፈ፣ ኣብቲ ስራሕ ዝተሳተፈ ኩሉ ይምዝገብ። ኣብቲ ክሬዲት ይምዝገብ። በቲ ክሬዲት መልክዕ እቲ ናቱ ጻማ ዳይሬክት ይመጾ ማለት እዩ። እቲ ኮፒራይት ሲ ክትውፅእ እዚ ግን ኮላ ትብሎ ዘለኻ ሲ ኣብቲ ቀዳማይ ዓለም ሞር ዝሰርሕ እወ። ይመስለኒ። ኣብዚ ናትና እወ፣ ግን ሕጂ ናብኡ ክመጻካ እንዴ? እወ። እዚ ኣብዚ ናትና ሕጂ ማለት ሲ ሕጂ ሓድሽ ነገር ክመጽእ ኣይክእልን እዩ ኣብዚ እዋን እዚ። እንታይ ደኣ እዩ እቲ ክንበጽሖ ንኽእል? ኣብቲ ቀዳማይ ዓለም ምእታው እዩ። ኣብቲ ሲስተም ምእታው እዩ። ሕጂ ግን ሓደ ሓደ እዋን ምስ ገለ ስነ ጥበባውያን ኤፍቲን ብውሱናት ነጥብታት ትሰርሕ እዩ። ማሲ፣ ንኣብነት ናይ ስፖቲፋይ ፕሮፋይል፣ ናይ ኣርቲስት ስፖቲፋይ ፕሮፋይል፣ ናይ ተጠቃማይ ኣሎ፣ ናይ ኣርቲስት ኣሎ ምሽ? እወ። ሕጂ ገለ ገለ ኣርቲስት እቲ ፕሮፋይል ናቶም ብኻልእ ተታሒዙ ጸንሕ። እወ። ሬጂስተር ብኻልእ ገብርዎ ሰብ። ብኻልእ ሰባት። ሽዑ እቲ ፕሮፋይል እቲ ኣርቲስት ከውፅኦ ይክእልኒ። እወ። ኦልሬዲ ወፂኡ እዩ። ካልኣይ ፕሮፋይል ከተውፅእ ኣይትኽእል ዲኻ። እወ። ምኽንያቱ በቲ ኣርት ናትካ እዩ ዝወፅእ። ስለዚ ነዚ ፕሮፋይል እዚ ብዝኾነ መልክዕ ከተምፅኦ ይኸብድ። ግን ኤፍቲን እንታይ ይገብር? ሓበሬታ እንዳሃበ ዋላ እውን ኢሜይላት እንዳተፀሓፈ እቲ ናቱ ፕሮፋይል ይመልስ እዩ። ሓደ ሓደ ነገራት ከምኡ ኣለዉ። ግጥሚ እውን እዚ ወይ ከዓ ደርፈይ ናተይሲ ብዘይ ፍቓደይ ደጊምዋ ንዝበሃል እውን ኤፍቲን ክሰርሓሉ ክእል እዩ ምስራሕ። ግን ብዙሕ ነገራት ካብቲ ኣርቲስት የድልዮ እዩ። ከምኡ ክሰርሕ ትኽእል ኢኻ። ንኩሉ ሰብ ቀሊል ዝኾነ መንገዲ ግን የለን ብዘይካ እቲ ኣብ ናይ ቀዳማይ ዓለም ሲስተም ምእታው። ስለዚ ፍሉያት ፀገማት እንተ ደኣ ኣለዎ ምስ ገለ ኣርቲስት ንኤፍቲን ኮንታክት ክገብርዎም ይኽእሉ እዮም። በቲ ናይ ፌስቡክ ድዩ፣ ብዩቲዩብ ኢሜይል ድዩ፣ ብገለ ብዝኾነ ኮንታክት ክገብርዎም ይኽእሉ እዮም። ኤፍቲን ክረኽቦም ይኽእል እዩ። ኣነ ብኦም ዝመፀኒ ስራሕ ይሰርሖ፣ እንተ ደኣ ዝሰርሖ ኮይነ። ግን ግብራዊ ድኾነ ማለት እዩ። ማለት ሲ ናቱ ዘለዎ እቲ ኤፍቲዩን ሕጂ ሲ ኮንታክት ክትገብሮ ከለኻስ ይሓተካ እዩ። እንታይ እዩ ዘለካ ናትካ ምዃኑ፣ እቲ ኣቕሓ ምሳኻ ኣሎ ድዩ ገለ? እዚ ኩሉ ኢታት ሕቶታት ሒዝካ እንተ ደኣ መፂኻ ሲ፣ ዘይከውን ነገር የለን። ያ። ግን ኢን ጀነራል እቲ ኣካይዳ ከመይ እዩ? ማለት፣ ንኣብነት ሰብሲ፣ ደርፊ ኣብ ዩቱብ ትወርድ፣ ኣብኡ ይርእያ ሰብ፣ ናይ እከለ በቲ ኣርቲስት፣ በቲ ሲንገር ቮካል ብኡ እያ ትፅዋዕ። ናይ እከለ ትበሃል። ምናልባሽ ሕጂ ቁርብ ዝጀመረ ግጥሚ ናይ እከለ ገለ ዝብል ኣብቲ ፅሑፍ ትርኢ። ኣብቲ ናትና ሶሳይቲ ሲ ብኸመይ እዩ ዝኸይድ? ብስምምዕ ድዩ ዝኸይድ? ብኸመይ እዩ እቲ፣ መሸጣ እንድዩ መስለኒ። ኣነ ብዘይቀል ዓለም፣ ስለ ዘይተጠቐምኩ ቅድሚ ሕጂ ኣይ ብዙሕ ብፅሩይ ኣይፈልጦን እየ፣ ግን መሸጣ እዩ። ባዕልኻ ሓደ ኢኻ ሰብ ትፅሕፍ ግጥሚ፣ ሊሪክስ። እወ፣ ግጥሚ ፅሒፉ ይሸይጥ። ሕጂ፣ እቲ ኣዝዩ ጌጋ ኣካይዳ መሸጣ እንድዩ። ገሊኦም ደርፍታት እውን ይሸጡ እዮም። እዚ መሰረታዊ ጌጋ እዩ። ግን ከምኡ ስለ ዝፀንሐ ከምኡ እዩ ዝኸይድ ዘሎ። ኣብ ሰብሲ እንታይ እዩ እቲ ጌጋ? መሸጣሲ ጌጋ እዩ ብመሰረቱ። ናትካ ኣርት ምሻጥ ጌጋ እዩ። ምክንያቱ፣ ኣርት ነባሪ እዩ። ንስኻ ከዓ ኩሉ ግዜ ፍራይ ይኮንካን። ሓንሳብ ምስ ኣፍረኻ ክትውድእ ኢኻ። ናይ ሓደ ኣርቲስት ኣፍራይ ዕድመሲ ውሕድ እዩ። እንታይ ክግበር ገለገለ ኣለዎ ኢኻ ትብል ሕጂ ማለት እዩ? እቲ ልክዕሲ እንታይ እዩ? እሱ ጌጋ እንድሕር ኮይኑ። ዋና ኩሉ ግዜ ዋና ክትከውን ኣለካ። በየናይ መንገዲ ዋና ትኸውን? ንኣብነት ግጥሚ ተፅሒፈ እያ፣ ክቕበል እኽእል እየ ገንዘብ። ክንድዚ ገንዘብ ግን ክሳብ ክንድዚ ዓመት፣ ድሕሪ ክንድዚ ዓመት ኣነ እየ ዋና ናይታ ግጥሚ። ወይ ከዓ ክፈል ዋንነት ናተይ እዩ። ስለዚ ካብቲ፣ ኣብ ሶሻል ሚድያ ተዘርጊሑ ዘምፅኦ ገንዘብ ክንድዚ ፐርሰንት ይወስድ። ካብ ኩል ፕላትፎርም ዘሎ ማለት እዩ። እወ። ካብ ዩቱብ፣ ካብ ስፖቲፋይ፣ ካብ፣ ካብ ድኾነ። ሳውንድ ክላውድ። መጀመርያ ኣብዚ ሰራርሓ እዚ ክንመፅእ ኣለና። ኣብቲ፣ ዲጂታላይዝ ምግባር፣ ኖ፣ ኖ። ንሓንቲ ደርፊ ኩሉ ኣርቲስት ከተባብዓ ኣለዎ ንዝኾነ ደራፋይ፣ መጀመርያ ሓንቲ ደርፊ ሲ ናብ ዲጂታላይዝድ ምግባር። ሽዑ ከምኡ እንተ ደኣ ኮይና ፀገም የብሉን። ሽዑ ቁሩብ ናትካ ኮፒራይት ክትፈልጥ ወይ ናትካ፣ ማለት ሲ ክትተሓሳሰብ። እንተ ደኣ ዲጂታላይዝድ ገይረ እያ፣ ኣብኡ እንተ ደኣ መዝጊቦሞ፣ ገጣማይ፣ ዘያማይ፣ ገለገለ እንተ ደኣ ተመዝጊቡ፣ ብኡ መንገዲ ክኸይድ ይኽእል እዩ እቲ ሕሳብ ከማን። እቲ ኣገዳሲ እንታይ ዓይነት ውዕል ንገብር እዩ። ከም ኣነ ገጣሚ እንተኮይነ ወይ ዘያሚ እንተኮይነ ምስ ሓደ ደራፋይ እንታይ ዓይነት ውዕል ገብር? እዚ ምስ ዝኸውን እቲ ደራፋይ እውን ምስቶም ኣፍረይቲ ደርፊ እንታይ ዓይነት ውዕል ክህልዎ ኣለዎ? ሓደ ግዜ ኣምፂና ነርና፣ ደርፊ ኤፍቲን ሓደ ሓደ ደርፍታት ኣፍርዩ ነይሩ። እዚ ደርፊ ከተፍርዩ ከለኹም ባዕልና ማለት እዩ ነቶም ኣርቲስት ውዕልኩም ን5 ዓመት ዝኸይድ እዩ። ን5 ዓመት ስለ ድምወል ስለ ትኽፈሉ ዋንነት ናይ ኤፍቲን እዩ። ብድሕሪ እዚ ግን ናትኩም እዩ። ዋንነትኩም ሲ ይምለሰኩም። ብዙሓት ሰባት ኣይርድእዎን ነይሮም መስለኒ። ግን እንታይ ማለት እዩ እዚ? ክኸይድ ይጸንሕ፣ ተገዚኡ፣ ብኤፍቲን ክኸይድ ይጸንሕ፣ ኩሉ ሕሳብ ናብ ኤፍቲን መጽእ ይኽእል እዩ። ድሕሪ 5 ዓመት ግን እቲ ኣርቲስት ዋንነቱ ይምለስ። እዚ ማለት ከዓ ኮንትራት ይውዳእ። እቲ ኮንትራት ጠጠው ይብል። ሽዑ ኣቐዲምካ ብዝፀሓፍካዮ ኮንትራት ክቕፅል ይኽእል። እንተ ደኣ ኣቐዲምካ ከተሐድሶ ትኽእል። ተፅሒፍካ፣ ተዘይኮይኑ ከዓ ሽዑ ኮንትራት ትገብር ትኽእል ኢኻ። እንታይ እቲ ፐርሰንተጅ ይመሓየሽ። ንኣብነት፣ እቲ ልሙድ መብዛሕትኡ 80% ናብ ኣርቲስት፣ 20% ከዓ ናብቲ ትካል እዩ። ናብቲ ትካል። መብዛሕትኡ እቲ ልሙድ ዝኾነ ክስታያት፣ ኣሰራርሓ። ግን እዚ፣ መሰሉ ንምርካብ ዝገብሮ ውዕል ኣገዳሲ እዩ። እቲ ናይ ገጣማይ ናይ ዘያማይ ግን፣ ብንጹር እንተ ደኣ ኢለዮ፣ ተስፋ ገብር እታ ክገብራ ዘለዎ ምስ ደራፋይ ውዕል እዩ። ሽዑ፣ ናይ ሓባራዊ ስራሕ እንድዩ እቲ እቲ ደራፊ መሪሕዎ ስለ ዘሎ ነቲ ኩሉ ስራሓት ሒዙ ቅድሚት ስለ ዝወፅእ እሱ ዝገብሮም ውዕላት ኣገደስቲ እዮም። መሰል ናይቲ ጸሓፊ ንኽኽበር። ሕጂ እዚ ሲ ብሓባር ኮንካ ድግበር ነገር እዩ። ኣብቲ ቀዳማይ ዓለም ግን እቲ ከምቲ ኣቐዲመ ዝገለጽክዎ ንጹር እዩ። ወላ ኣብ እንዳ ባር እንዳ ሻይ ክሰርሕ ከሎ ዝኣትወካ እቶት ኣሎ። እቲ ዝበልኩኻ ሕጂ በዓል ስቲም እሱ እዩ ዝገብር። ዋላ ኣብ ትካላት ዝተደረፉ፣ ምክንያቱ ሓንቲ ትካል ኣብ ኤውሮጳ ባር ተኮይና ንሙዚቃ ትኸፍሎ ክፍሊት ኣሎ ዓመታዊ። ሊቸንሳ ክወሃባ ከሎ ንሙዚቃ ትኸፍሎ ክፍሊት ኣሎ። ካብዚ እቲ ስቲም ዝበሃል ሕሳብ ኣምፃልካ ማለት እዩ። ዘይተፈልጠ ሕሳብ እዩ ዝፀንሓካ ዳርጋኡ። እቲ ናትና ኦኬ ልሙድ ኣይኮነን መብዛሕትኡ ግዜ። ግን እንተ ደኣ ናብኡ ምፂናዮ ነቲ ሰማዒ ነዚ ነገር እዚ እንተ ደኣ ኣልሚድናዮ እቲ ሰማዒ ኣይኮነን ዝኸፍሎ ነው። እዎ ኣይኮነን። እቲ ሰማዓይ ኣብ ግቡእ ቦታ እንተ ደኣ ምስማዕ ጀሚሩ ካብ ዩቲዩብ ፕላትፎርም እዩ ዝኸፍል። ብፍላይ ካብ ዩቲዩብ እንተ ደኣ ቁሩብ ከነሰጋግሮ ፈቲና፣ እቲ ሰማዒ ረባሕ እዩ። ምክንያቱ ዝረብሕ ትሕዝቶ ይሰምዕ። እንደገና እቲ ኣርቲስት ከዓ ኩሉ ነገሩ ቀለሉ፣ ረብሓ ኣሎ፣ ይቐለሉ። ብኣርቲ እውን ትሓስብ ንስእሊ ኢና ንሰርሕ መብዛሕትኡ ግዜ ኣብዚ ዕድመ እዚ ኣብዚ እዋን እዚ እቲ ኣርቲስት ንስእሊ ዝሰርሕ ብዓይኒ ኢና ንሰምዕ። ብጣዕሚ ኣድካሚ ዝኾነ እዩ ነቲ ኣርት። ግን ተሰማዕ ደርፍታት ንኸተፍሪ እዞም ፕላትፎርምስ እውን ሓገዝቲ እዮም። ዩቲዩብ እቲ ናይ መወዳእታ ምርጫና ክኸውን ዘለዎ። ዩቲዩብ ከም ናይ ስኢልካ ፕሮፋይል ከፊትካ ኣብኡ ገለ መለታት ንእግረ መንገድኻ ትገብረሉ ደኣ ይኸውን ነይርዎ እምበር፣ ቀንዲ መዘርግሒ ደርፍታት መስምዒ ሙዚቃ ክኸውን ኣይነበሮን ነቲ ሕብረተሰብና እውን። ብዛዕባ እዚ ነዊሕ ተዛሪብና ነርና ኣብቲ ዝገበርናዮ ብሓንሳብ ወርክሾፕ መንጎ ኤፍቱን ኣፍሪካ ኢሮን ዝተገብረ ማለት እዩ። ኣብኡ ዝተኻፈሉ ኣፀቢቖም ክርድኡኻ ክእሉ እዮም። ኤኒወይ ኣብ ይትረፍ እዚ ሕጂ ትብሎ ዘለኻ ናይ ግጥሚ ናይ ገጣሚ ናይ ዘያሚ ሕጂ ኣብ ገለ ዓድታት ኣነ ዝፈልጦ ክሳብ ኣብ ኮንሰርት ሓደ ደራፋይ ኮይኑ ኣብ ኮንሰርት መፂኡ ኤቭሪ ትራክ ክደርፍ ከሎ ናይ መን ምዃና ግጥምን እንታሽሙን ክትገልፅ ኣለካ። ሕጂ ንኣብነት ኣብ ግብፂ ከምኡ ሕጊ ወፂኡ እታ ባንድ ክትፃወት ከላ እዛ ዘላ ደርፊ ከምዚ እንታሽሙኣ ገጣማይ ከለ እዩ ዘያማይ ከለ ይብል እቲ ከምኡ ተደይበለ ይኽሰስ። ሕጂ ማሕበር ኣብዚ ዓዲ ማሕበር ሓያል ማሕበር ኣሎ። ሓያል ማሕበር ስለ ዘሎ ነቲ ገጣማይ እውን ናቱ መሰሉ ክሕለወሉ ስለ ዘለዎ ነቲ ዘያማይ እውን መሰሉ ክሕልወሉ ስለ ዘለዎ እዚ ሕጂ እቲ ገንዘባዊ ወይ እቲ ፋይናንሻዊ ታሽሙ ጥራይ ኣይኮነን። እቲ ኮፒራይት ሓደ ገጽ ዘለዎ እዩ ዝመስለና ንሕና ናይ ገንዘብ ይእትወልካ ጥራይ እዩ ዝመስለካ ኖ። እቲ ናይ ሞራል ነገር እውን ኣሎ። ኣነ ከም ጸሓፊ ጽሒፈ ሂበካ እስኻ ተረቢሕካላ ብገንዘብ ብኻልእ ብኻልእ እቲ ናተይ ስራሕ ድማ እቲ ጥበብ ናተይ ድማ ክተብሎ ክትክእል ኣለካ። ውላድ ከም ውላድ እንዶ ረኣየ ንኣብነት ሓደ ሰብ ኣብ ኣርት ነይሩ ነይሩ ኣፍርዩ ዳሕራይ ጠጦ ምስ በለ እዚ እዩ ናቱ ስራሓት። ኦኬ ሓደ ኣገዳሲ ነገር ኣሎ። እቲ ተዓዛቢ ብዙሕ ዘየስተውዕለሉ ኣርቲስት ኮይንካ ንምንባር ትኸፍሎ ዋጋ ኣሎ። ብዘይካቲ ማለት እቲ ናይ ንኣብነት መብዛሕትኡ ኣርቲስት ንምንታይ ኣብ ሓዳር ኣብ ገለ ዕውት ደይከውን ናቱ ፅልዋ ስለ ዘለዎ እዩ። ማለት ከምቲ ካልእ ሞያ ኣይኮነን። ሕጂ ኣብ ኣርት ትኸፍሎ ዋጋ ብዙሕ እዩ። እንታይ እዩ ዘለካ ፍቕሪ ኣብቲ ናትካ ጥበብ እዩ። ሕጂ እዚአን እየን ዘለዋኻ። ዳሕራይ ኢድካ ኣብ ትሕዘሉ እዋን እዚኦም እዮም ናትካ ደቂ ናትካ ፍቕሪ። ሕጅስ እዚኦም ፋሉል ኮይኖም ኣይረብሑን ኣይጠቕሙን ኮይኖም ክትሪኦም ከለኻ ልክዕ ከምቲ ወሊዱ ፋሉል ዝኾኑ ቆልዑት ክርኢ እንከሎ ወይ ፋሉል ዝኾኑ ደቂ ክርኢ እንከሎ ማለት እዩ። ሓልዮትና ነቲ መንእሰይ ሓልዮትና ነቲ ስነ ጥበበኛ ኣብ ኤርትራ ዘሎ እውን ድሕር ደኣ ኣነ ዝመፅእ ጀነሬሽን፣ ይቕሬታ፣ ዝመፅእ ጀነሬሽን ኣርቲስት ከምዚ ናተይ ክኸውን ዘይደልዮን እየ። ኣነ ሙዚቃ ተፀብየ ይፈልጥኒ። ኩሉ ግዜ ይፅበየኒ። ይኸፍሎ እየ እምበር ከፊልኒ ይፈልጥን። ሕጂ ዝመፅእ ጀነሬሽን ከምዚ ኮይኑ ክቕፅል ኣይደልዮን። እቲ ኣርቲስት ጥራይ ኣይኮነን ኣብዚ ተረባሓን ተጎዳእን፣ እቲ ሕብረተሰብ እዩ። ማሲ እቲ ብባህሊ እንተ ደኣ ዓቢኻ ከም ሕብረተሰብ፣ እቲ ሕብረተሰብ እዩ ዝዓቢ ዘሎ። እቲ ኣርቲስት ጥራይ ኣይኮነን። ይቕሬታ ቆሪፀካ። ኖ ኖ፣ ፅቡቕ ሓሳብ። ንምንታይ እቲ ሓልዮት ሲ ኩሉ ሻብ እንታሽሙ ክኸውን ክኽእል ኣለዎ። ብፍላይ ፍትሓውያን ኢና፣ ንፍትሒ ኢና ንደሊ ገለ ክትብል ከለኻ ነየናይ ህዝቢ ኢኻ ፍትሒ ክትደሊ? ነቲ መሰረቱ እቲ ዓዲ ዘሎ ካብኡ እዩ ዝጅምር። ኣርቲስት እውን ብከምኡ ክረኣይ ክኽእል ኣለዎ። እቶም ኣርቲስት ውሽጢ ዘለዉ ብዝኾነ ምኽንያት ብዙሕ ነገር ዝሓፅሮም ዘብሎም ኣሎ፣ ናይ ኢንተርኔት ኮይኑ ናይ ካልእ። ሕጂ በቲ ዘሎ፣ በቲ እቲ ኩነታት ዝፈቕዶ ማሕበር ይኹን ብካልእ ሲ ክሕገዙ ክኽእሉ ኣለዎም። ምስ ናይ እቲ ዘሎ ፀጋታት ኣብ ደገ ድማኒ ክቋደሱ ክኽእሉ ኣለዎም ዝብል እንታሽሙ እዩ ዘለኒ። ብፍላይ ኣነሲ ኩሉ ግዜ ይሓስብ እየ፣ እቲ ኣብ ኤርትራ ዘሎ ማሕበር፣ ብፍላይ እቲ ዘሎ ፖለቲካዊ ድዩ ሃዋህው፣ ኩሉ ሃዋህው የፍቅደሉ ድዩ ኣየፍቅደሉን ኣብዚ ደረጃ እዚ ክሰርሕ ሓበሬታ ይብለይን። ስቲል ግን ብጣዕሚ እየ ዝደሊ። እንታይ መሰረታውያን ዝኾኑ ኣብቲ ማሕበር ክሳለጡ ምኽኣሉ። ብፍላይ መዓት ኣሎ፣ ዋላ ምስቲ ዘሎ ናይ ኢንተርነት ፀገማት በቲ ዘሎ ነገር ክስርሑ ዝከኣሉ ብዙሓት ነገራት ኣለዉ። እቲ ናይ ደርፍታት ክዝርጋሕ ከሎ ገለገለ እውን መዓት ቴክኒካዊ ነገራት፣ ቴክኒካዊ ለውጥታት ሲ ብዙሓት ምተቐየሩ ነይሮም። ቀንዲ ከዓ እቲ ማሕበር ኣብዞም ናይ ኮፒራይት ዝበሃሉ ብዙሕ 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 ምትዕራያት ብዙሕ ክሰርሕ ምኽኣለ። ግን ንግዜ ንግደፎ። ኩሉ ምስ ግዜ ክመፅእ እዩ። I hope so። መቸም ናይ ሎም መዓልቲ ሕጂ እውን ግዜና ኣኺሉ ኣሎ። ንማልባሽ ናይ መጨረሻ ቃል ክትብል ዕድል ቅድሚ ምሃበይ ክብሎ ዝደሊ፣ እዛ ናይ ሎሚ ፓርቲ እታ ናይ መጨረሻ ኣብ ቀዳማይ ሲዘን ኢልና ኣለና። ካልኣይ ሲዘን መዓስ መፅእ ምስ ግዜ ክንሪኦ ኢና። ብኸመይ ይመፅእ፣ ብሓድሽ መልክዕ፣ ብካልኦት ሰባት፣ ብኣና፣ ብሓደ ካባና ኣይንፈልጥን፣ ክንሪኦ ኢና። ንወይ ምስቲ ዘሎ ኮሜንትስ እንዳንበብና፣ ምስቲ ዘሎ ፊድባክ እንዳረኣና ክንውስን ኢና ይብል። ቅድሚኡ ግን ናይ መጨረሻ ክትብሎ ትደሊ ነገር ተለካ ክበካ ቅድሚ ምዕፃወይ። ያ፣ እቲ ነቲ ኦዲየንስ ከምዚ ኢልካ ክትፋነዎ ይምደለኹን ነይረ። ምክንያቱ እንታይ ክንገብር ኢና፣ ሓዴና ዲና ዋላ ክልቴና ካልኦት ድዮም ገለ ኢልካሲ ክትፋነዎ ይምደለኹን። ኣብቲ ቀዲምና ዝገበርናዮ ብዛዕባኻ ቁሩብ ፈቲነ ጋዜጠኛ ኮይነ ክሓተካ ገለ፣ እዚ እቲ ዕላማ ንምንታይ እዩ? ኣነ መሰረቱ ስለ ዝፈልጠካ፣ ካባኻ ከዓ ብዙሕ ስለ ዝፅበ፣ ብፍላይ ኣብቲ ናትና ሕብረተሰብ ኣብዚ እዋን እዚ ብናይ ሓበሬታ ፀገም ዓለም ትሳቐላ። ብፍላይ ከዓ እቲ ናትና ሕብረተሰብ ከዓ ብናይ ሓበሬታ ፀገም ጥራይ ዘይኮነ ብናይ ሞያውያን ፀገም እውን ይሳቐ ኣሎ። ዋላ እቶም ኣብ ቲቪ ዝኣክል፣ ሳተላይት ዝኣክል ካብ ህዝቢ ገንዘብ ወሲዶም ገለ ክዛረቡ እንከለዉ፣ ክብሉ ከለዉ ሲ በቲ ናይ ጋዜጠኝነት ሞያዊ ኮይኖም ኣይቅፅሉን። ምክንያቱ ኣነ ናይ ጋዜጠኝነት ቀንዲ ነጥቢ ኩሉ ግዜ ከተልዕሎ ድሰምዓካ ኣባኻ እውን ክንፀባረቕ ዝሪኦ ኣዝዩ ዝገርመኒ፣ ሻራ ኣይትሕዝን ኢኻ። ምስ ድኾነ ዋላ ኣብዚ ናይ ኢትዮጵያን ኤርትራን ኩናት ገለገለ ኣብዚ ክትንትን ከለኻ ገለሲ ወገን ሒዝካ ክትንትን ርእየካ ኣይፈልጥን እየ። እቲ ሓበሬታ ከማን ካብ ብኢትዮጵያውያን ኣሚኖም ፈትዮም ሓበሬታ ዝህቡኻ መሳርሕቲ ኣለዉኻ። በቲ ከምኡ እዚ እቲ ሞያ ከመይ ጌርካ ሒዝካዮ ከም ዘለኻ ዘርኢ እዩ። ስለዚ ኣብ ቅድሚ ሰማዕቲ ኮይነ ክምሕፀነካ ዝደሊ ነዚ ህዝቢ ናትካ ተሳትፎ ኣብቲ ትገብሮ እንዲኻ፣ ኣብቲ ብዓለም ደረጃ ትገብሮ ኣለኻ፣ ብዝተፈላለየ ቋንቋታት ኣብ ዝተፈላለየ ቻነላት። ነዚ ሕብረተሰብ እዚ ግን በቲ ዝርድኦ ቋንቋ ብዝተኻእለ መጠን መፂኻ ናይ ቀጻሊ ምዕባለታት መብርሂ ክትቦ ማለትሲ ኣዝዩ ደስ ምበለኒ። ስለዚ ኣነ ከምኡ እየ ዝምሕፀነካ ኣብ ኔክስት ብዘይካ እቲ ናይ ፖድካስት ዕማም ንስኻ ከም ናይ ፖለቲካ ናይ ቅርኒ ኣፍሪቃ ተንታንን ገምጋምን ንህዝብና ኣብዚ ናትካ ተሳትፎስ ምደለኹ ነይረ። Thank you ፋጨ፣ thank you, thank you so much ስለ ኩሉ ዝበልካዮ። I'm speechless፣ ቀኒለይ። I hope so እታ ንእሽተ ዘላትኒ ተመክሮ፣ ንእሽተ ዘለኒ ታሽሙ ምስ ሰማዕትና ክንካፈላ። I hope so ኣነ እውን ፕሌዠር ደስ እንዳበለኒ። ብዝኾነ ብጣዕሚ እየ ዘመስግነካ ፍጹም፣ ብጣዕሚ ጽቡቕ ትሪፕ ኢና ጌርና ኣብዘን ዝሓለፋ መዓልታት። I hope so እውን ብሓንሳብ ንቕጽል። ኣነ እውን ከምኡ ክብል ከለኹ በቃ እቲ ዝመጽእ እንዳረኣና፣ ናይ ኦዲየንስ ርእይቶ እንዳረኣና እንታይ ከም ዝኸውን ስለ ዝገመትኩ እየ። ብሓንሳብ ድማ ክንቅጽል ተስፋ ገብር። ኩሉ ሻብ ሕቡን እየ ብኣኻ፣ ብጣዕሚ እየ ዘመስግነካ። Thank you. ከምኡ እውን ክቡራት ተኸታተልቲ ክሳብ ናይ መጨረሻ ፓርቲ ናይ ቀዳማይ ሲዝን ምሳና ምጽናሕኩም ብጣዕሚ እየ ዘመስግን። ዘበርከትኩምልና ሓሳብ፣ ዘበርከትኩምልና ሓልዮት ብጣዕሚ ኢና ነመስግን። ክሳብ ካልኣይ ግዜ ብሓንሳብ ንራኸብ። ሰላም። ልዑል ፈጣሪ ካብ መከራ ስቓይ ሓልወና እምበሪ፣ ራህዋይ ዝምነይ፣ ሰላም ዝምነይ፣ ናፍቖት ደኽልክል ኣኻኺቡ ምነይ፣ ቆፎና።